አርዕስተ ዜና ብዝሕጋውያን ደላሎ ተታሊልና ኢና ዝበሉ ኢትዮጵያውያን ስደተኛታት ኣብ ማይናማር ኣብ ዝኸፈ ኩነታት ከም ዝርከቡ ተገሊጹ። ሓለፍቲ ቤት ጽሕፈት ጨንፈር ፓርቲ ብልጽግና በአዲስ አበባ ዝተፈላለዩ ከባቢታት ዝተሰርሑ ፕሮጀክታት ልምዓት ኮሪደር ዑደት ኣካይዶም። ካብ ዜና ወፃኢ ብሪጣንያ ብጋዛ ዘሎ ተኹሲ ጠጠው ምባል ተኹሲ ንክትገብር ፃውዒት ኣቕሪባ። سلام طعنا بلي كبرات تملكتي كما يتخونوا ساعتنا أخيلهم عد زينا حزنا متينا لنا زيناتات حويركم تنح أنا برهم سايم فلما نب حصرت زيناتات يكمرح إثيوبيان روسيان كليتياوي ركبن بزبلت أنا متنخار تسمع معن مينستر قدات وصاي امباسادر تاياز قسلاسي مس مكتل قدات وصاي فيدريشن روسيا ميكائيل بوغدانوف زاتيوملوم تي زته هاغراوي زباون هاغراون قدات صطات امتز غبره كم زغونه تحبيرلوم كلتيوم وغنات امونغوتن هاغرات زلو ركبات بوليتيكان قطوان متنخار اب زخولو كنتاتون كم زتلازبو تغليصلوم اب وشتي بريكس زلو متحبار كلتين هاغرات متنخار ادلاي كم زخونه مغلاصو كاب مينستر قدات وصاي زرخبنا حبريتا يردم نلمعات كوريدر حويسو أب كتما أديس أبابا زكايدو سرحت لمعات علم لخت ودادراينة تا كتما زعبيو مخانهم امباسادرات استفرالي حقرات قليس أمرلهم نحقراوي لوت سعيبو مثل أديس أبابا بمغيار مأخل توريزم نمقبار زخولو بركز ولو سرحت لمعات تخايدو مرلهم كامونغو زياتمون انشيتيف قداماي منستر رابي حمد زخونة بروجكت معدين شجر تتقاسن تخون أبز حزدما نتا كتما ناب زحشة مصري نغير زركب لمعات كوريدر إنها تخايد يركب. أبي إثيوبيا أمباسادر إندونيسيا البوسير باسنورن أمباسادر روسيا أفغيني تركيهن كمز تزاربوه أب أديس أبابا ناتسالت وزركو سرحة لمعات أبقت علي فسة توريستن عالم لخ توادا دراينة نتا كتما زعوي مخانوم يوم قليس أمزلهم. لعلوي تماجر شوم سراويت مكلخال فيلد مارشال برهانو جلا مس لويس نانين نوانكو كانون تزاتيوم لويس ناني أب مالي هاجرو برتغال كتامو بمنبر نفيلد مارشال برهانو جلا بوهبتو عبر كتلوم بخال مداي برتغالاوي لويس ناني تاريخاو زخر عوت عادوان أب هاجراوي مزيمن عودة ساليتوم بتمساسالي لويس نانين نوانكو كانون أب حيل أير إثيوبيا عودة ساليتوم أب العلواي ممرحي حيل أير إثيوبيا تبصحو عزازي حيل أير ليتنال جنرال يلما مرداسا أقبابلا كم زغور لوم تحبيروم فتنا تفطر ساينس 12 كفلي بعوت مقدي كايد مهلاو تقليصم ببرك هاجر زي سالة زولو فتنا تفطر ساينس 12 كفلي بعوت مقدي كايد اللو كبلو منستر تمرتي بروفيسور برهان نقا قليصم تي فتنا بأونلاين بورقات زوهاب زولو خوينو منستر تمرتي بروفيسور برهان نقا أب يونيفرسيتي سيفيل سيرفيس بمركاب أوهابات فتنا تعزيبا ملوم فتنا تفطر ساينس 12 كفلي أب ملا هاجر بعوت مقدي كايد لهم بالمون قلقالو زينا إثيوبيا تبصيبولهم أتي فتنا عوت نكخون مس زملكتهم أكلات قدمة مدلا موغانو عزخ خيرهم
بتمساسالي زينا كالاي زوريا هاجراو فتنا 12 كفلي اب كلل تግራይ ይወሃበሎም እቲ ካልኣይ ዙርያ ሃገራዊ ፈተና 12 ክፍሊ ኣብ ዩኒቨርሲቲ መቐለ ግዚያዊ ርእሰ ምሕዳር ክልል ትግራይ ኣይተ ጌታቸው ረዳ ሓዊሱ ዝምልከቶም ኣካላት ኣብ ዝተረኸብሉ ብዕሊ ተጀሚሩሎም ኣይተ ጌታቸው ረዳ ንተፈተንቲ ሰናይ ዕድል ንክኾነሎም ትምኒቶም ገሊጾም ክብል ቴሌቪዥን ትግራይ ጸብጺብዎም حزدما بزرزر نابز حزنيام زيناتات يكحلف سراويت مكلخال هاجر سلام دحنتن هاجر كاب محلاو بتوساقي تلمتات لمعات هاجر نمعوات اجامي واصا مهلاو وانا ازازي از سمين معراب ليتنال جنرال برهانو بقله غليصوم لعلوت امرارحات ازن عبالات سراويتن مرها جبري تخلا حملواي اسر ساليتوملوم وانا ازازي از سمين معراب ليتنال جنرال برهانو بقله تي سراويت اب سلام دحنتن هاجر طراي زيكونس هافتي تفوتران كباب ايران ون تحليون ولدون خسغاغر اتي سراويت حلافنتو بتكات انا تواصيلوم لوم عمد دما ابالات سراويت تزي اب استفراليو كابتات مرها جبر تخلافلسينا فصميلوم اتي سراويت كاب تخلافلسي بتوساخي اب اغلغلوت سناي تگبار بموفار صقم حبرتسب نمقراف اجامي واصا مهلاو تزاريبوم سرايتاችን በጣም ዘርፈ ብዙ ተግባራትን በአንድ ጊዜ መፈጸም የሚችል ሰራዊት ነው ሰራዊትና በሐንሳብ አውደ ብዙሕ ተግባራት መፍጻም ዝኽእል ሰራዊት እዩ ኣብ ዓለም ለኻዊ ዓቃብ ሰላም ይሳተፍዩ ኣብ ልምዓት ይሳተፍዩ ሰላምን ድሕንነትና ምርጋጽ ይሳተፍዩ በሐንሳብ ብዙሕ ተግባራት መፍጻም ዝኽእል ዓቕሚ ዘለዎ ሰራዊት እዩ እዋን ሕርሻ እዩ እዚ ሰራዊት ከዓብብ ከባቢኡ ምስ ሓረስቶትን ማሕበረሰብን እዩ ዝነብር ስለዚ ኣብ ዘለዎም ከባብታት ኩሎም ነቲ ሕብረተሰብ ብሕርሻ እናሓገዘ እዩ ዝርከብ ሓደ ስራሕ ሰናይ ተግባር ድማ ዝዩ ኣባይቲ ዓቕመ ድኹማት ይጽግንዩ ሕርሻ ዓቕመ ድኹማት ይሓርስዩ ፀሐያይ ይጽህዩ ይቁጥቁጥዩ ሕዚ መሸላ ባሕሪ ዝተዘርአሉ እዋን እዩ ዘሎ እናሓገዘ እዩ ዝርከብ ስለዚ ሰራዊት ብሓደ ወገን ስራሕቲ ሰላምን ጸጥታን ይኸብር ብኻሊእ ገጽ ድማ ነቲ ሕብረተሰብ ሰናይ ተግባር እናሓገዘ እዩ ዝርከብ ህዝባዊ ሰራዊት እዩ ንህዝቢ ይወጽዩ ኣብ ዝተዋፈረሉ ዓውዲ ኩሉ ይሰርሕ ካልእ ድማ ህዝቢ ካብ ዝጠልቦም ስርዓት ስራሕቲ ሰላምን ድሕንነትን ወጻኢ ኣብ ዘለው ስራሕቲ ሰናይ ተግባር እውን እናፈጸመ እዩ ዝርከብ የበጎ አድራጎት ተግባራቶችንም እየፈጸመ ይገኛል ኣብቲ መርሃ ግብሪ ተኸላፈልሲ ዝተሳተፉ ኣባላት እቲ ሰራዊት ፈልሲ ብምትካል ለውጢ ከባቢ ኣየር ንምክልኻል ከም ዝሰርሑ እውን ተዛሪቦም ኣለዉ በየዓመቱ ክረምት በገባ በበዓመቱ ክረምቲ ኣብ ዝኣተወ እዋን መርሃ ግብሪ ተኸላፈልሲ ነሳልጥ ኢና ኣብ ዘለና ግዜ ከዓ ንዕኡ እውን ሕብሕቦ ኢና ኣብ እዋን ሓጋይ እውን ዝተፈላለዩ ተኽልታት ኣብ ከባቢና ተኺልና ኢና ቡን አቮካዶን ካልኦት ተኽልታትን ተኺልና ኢና የተለያዩ ነገር ተክለናል ምዕራብ ኢስ ስለ እንዳጠቃላይ መምሪያው ኣብ ትሕቲ እዚ ሰሜን ምዕራብ ሓፈሻ ብፍላይ ድማ ኣብዚ ዋና መምርሒ እናተኸልና ኢና ንርከብ በዚ ድማ ኣዚና ሕጉሳት ኢና ምኽንያቱ ውላ ሓደ ዝዓረቐ ቦታ ክህሉ የብሉን ሃገርና ንጹህ ኣየር ብዝግባእ ምፍልፋል ኣለዋ ህዝባ ድማ ሰላማዊ ኣየር እናተንፈሰ ምንባር ስለ ዘለዎ ኩሉ ቦታ ከሽፈን ስለ ዘለዎ ሎም ዘበን በመሰረት መርሃ ግብሪ እናተኸልና ኢና ንርከብ በመርሃ ግብሩ መሰረት እየተከልን እንገኛለን ኣብ ውሽጢ ታይላንድ ጽቡቕ ስራሕን መሃያን ክትረኽቡ ኢኹም ብዝብል ብዘይ ሕጋዊ እንደላሎ ተታሊልና ኢና ዝበሉ ኢትዮጵያውያን ስደተኛታት ኣብ ማይናማር ኣብ ዝኸፍአ ኩነታት ከም ዝርከቡ ገሊጾም እቶም ተመዛበልቲ መንግስቲ ኮነ ዝምልከቱ ኣካል ካብቲ ዘለውሉ ኩነታት ንኸናግፎም ተላብዮም ኣለዉ ንጸብጻብ ማህሌት ታደለ ሙሉ ብርሃን ግርማይ ኢትዮጵያውያን ንዝሓሸ ህይወትን ንዝሓሸ መነባብሮ ዘይረገጽዎ ክፋል ዓለም የለን ካብ ኣፍሪካ ክሳብ ኣሜሪካ ካብ ኣውሮፓ ክሳብ ማእኸላይ ምብራቕ ሃገራት ሕጋዊ መንገዲ ስዒቦም ዝኸዱ ከም ዘለዉ ኮይኖም ብዘይ ሕጋዊ መንገዲ ህይወቶም ኣትሒዞም ዝስደዱ ኢትዮጵያውያን መናእሰይ ብዙሓት እዮም እቶም መናእሰይ ኣብ መንገዲ ስደት ኣብ በረኻ ኣብ ባሕሪ ኣብ ቤት ማእሰርቲ ዝበጽሖም ኣዝዩ ኣጸጋሚ በደል ብዓይኖም እናረኣዩ ብእዝኖም እናሰምዑ ሎም እውን ንተመሳሳሊ ጉዕዞ ስደት ዝተዳለዉ ኢትዮጵያውያን
ብዙሓት እዮም ኮርፖሬሽን ብሮድካስት ኢትዮጵያ ካብ ዝተፈላለዩ ወሃብቲ መረዳእታ ብዝረኸቡ መልእኽቲ ድምፂ ኢትዮጵያውያን ቅድሚ ሕዚ ገልጹ እዞም ወሃብቲ መረዳእታ ተዓፊኖም ናብ ማይናማር ምኻዶምን የረዱ እዮም ተግብር እዮም ዝወቅዕና ስንመጣ በኤጀንሲዎች ነው ኤጀንሲዎች አታለውን ስራውንም ምንንም ሳይነግሩን ኤጀንሲታት አታሊሎሚና ኢና መጺና ለምሳሌ ከሁለት ወር በፊት አንድ ኢትዮጵያዊ መጥቶ ሁኔታው በቃ ይገርፉታል ኤሌክትሪክ ሾክ ያረጉታል ናምነት ቅድሚ ክልተ ዋርሕ ሓደ ኢትዮጵያዊ ናብዚ ምስ መጸ ብጣዕሚ ወቅዕዎ ነይሮም ኤሌክትሪክ ሾክ ይገብርዎ ዘይገበርዎ ነገር ኣይነበረን እዚ ዘለና ለሓጹር ቀዳማይ ሓጹር እዩ ካብቲ ደጎል ንምርሓቅ እንትብል 14 ሜትሮ ሓጹር ዘሊሉ እግሩ ክበታተን ክኢል እዩ ክሳብ ሕዚ ኣብዚ ከም ዘሎ ብህይወት ይምበር ኣይምበር እንፈልጦ ነገር የለን ቀቲሎም ናብ ርባ እዮም ዝደርቢኻ ስለዚ ጥርዓና ንመንግስቲ ኾነ ንዝምልከቶ ኣካል ኣብጽሑልና ኣብዚ ዘፍርሕ ኩነታት ኢና ዘለና ዶቼ ቤሌ ቅድሚ ዝተወሰኑ ኣዋርሕ ኣብ ኣየር ብጣዕሚ ደንጊጸ I was so scared መልእኽቲ ድምፂ ንኢቲቪ ዝለዓኹ እቶም መናእሰይ ንስራሕ ናብ ታይላንድ ምኻድ ዝሓሰቡ ኢትዮጵያውያን ተሃልዮም ጥንቃቐ ንኽገብሩ መልእኽቶም ኣመሓላሊፎም እዮም ፕሮጀክት ልምዓት ኮሪደር አዲስ አበባ ተምሳሌት ብልጽግና ናይ ምግባር ሓሳብ ናብ ተግባር ዝተቐየረሉ ምዃኑ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበር ህንጸት ዴሞክራሲን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ገሊጾም ሓለፍቲ ቤት ጽሕፈት ጨንፈር ፓርቲ ብልጽግና ኣብ አዲስ አበባ ዝተፈላለዩ ከባብታት ዝተሰርሑ ፕሮጀክታት ልምዓት ኮሪደር ዑደት ኣካይዶም ኣለዉ ንጸብጻብ ተስፋይ ጫኔ ደሃብ ያሲን ኣብ መዛዘሚ ገምጋም መድረኽ 2016 በጀት ዓመት ክሳተፉ ዝጸንሑ ሓለፍቲ ጨንፈር ቤት ጽሕፈት ፓርቲ ብልጽግና ኣብ ዝተፈላለዩ ከባብታት አዲስ አበባ ዝተሰርሑ ፕሮጀክት ልምዓት ኮሪደር ጎብንዮም ኣብዛ ከተማ ዝተሰርሑ ልምዓት ኮሪደር ንኻልኦት ከተማታት ኣብነት ዝኸውን ልምዲ ዝረኸቡሉ ምዃኑ እውን ገሊጾም እዮም አዲስ አበባ ያለውን ሀብት ከሊደርሺፑ ጋር በማጣጣም ግን ደግሞ ልክ እንደ ሌሎቹ እንዳደጉ እንደበለጸጉ ኣብ አዲስ አበባ ዘሎ ሃፍቲ ምስ ኣመራርሓ ብምጥዓዓም ግን ድማ ከምተን ዝማዕበላ ሃገራት ኣብ አዲስ አበባ ብጽቡቕ ኩነታት ወቂቡ ምርኣይና ንኻልኦት ዞባ ከተማታት ኣብነት ዝኸውን ምዃኑ ተገንዚበ ኣለኹ ተደምረን አቅማችን አማጠን ከተጠቀም መስራት ማንችለው ነገሮች የሉም ተደሚርና አቅምና ጸንቂዕና ዘይንሰርሖ ስራሕ የለን ምስ ውልቀ ሰብ ሃፍቲ መንግስቲ ምስ ዝተፈላለዩ ትካላት ብሓባር እንተተሰሪሑ ንቐጻሊ ኣብዛ ሃገር ካብዚ ዝበለጸ ስራሕቲ ክንርኢና ኢለ ዝሓስብ አዲስ አበባ ዋና ከተማ አፍሪካን ኢትዮጵያን ከም ምዃና ዘረጋገጽ ልምዓት ኮሪደር ምርኣዮም ዝገለጹ እቶም ኣመራርሓታት ብፍላይ ነበርትታ ከተማ ንዕውትነት እቲ ፕሮጀክት ልዑል እጃም ከም ዝነበሮም ገሊጾም ሩዋንዳን ልማት ስራ ስንሰራ በካሳ ምክንያት በሁከት ይወገድልኝ ምክንያት በይገበኛል ምክንያት ቀደም ስራሕቲ ልምዓት እንትስራሕ ብምክንያት ካሕሳ ይግበአኒ እዩ ብዝብል ብዙሕ ዓመታት ይጽናሕ ነይሩ ሕዚ ግና ህዝቢ አዲስ አበባ ነዚ ስራሕ ዝኸፈሎ ዋጋ ምርኣይ ክኢል ኣለኹ እዚ ብጽሬት ብእዋኑ ብቴክኖሎጂ ንኽስራሕን ብውጽኢት ንኽዛዘምን ብቕዓት ኣመራርሓ እውን ዘርአየ ዕውት ስራሕ እዩ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበሪ ህንጸት ዲሞክራሲን ምክትል ፕሬዚዳንት ፓርቲ ብልጽግና ኣደም ፋራሕ ብወገኖም ልምዓት ፕሮጀክት አዲስ አበባ ኣብነት ብልጽግና ንምግባር ዝተሓሰበ ሓሳብ ናብ ተግባር ዝተቐየረሉ እዩ ኢሎም የብልጽግና ፓርቲ አዲስ አበባ ፓርቲ ብልጽግና አዲስ አበባ ተምሳሌት ምዕባለ ብልጽግና ኢትዮጵያ ክኸውን ኣለዎ ኢለ ይኣምን ፓርቲ ብልጽግና አዲስ አበባ ንአፍሪካ ዋና ከተማ ልምጥን ክኾን ይግባእ ኢለ ይኣምን ነዚ ንምዕዋት ድማ ሓሳብ የድሊ ብኣንጻር እዚ ስራሕ ኣብ ሓፂር ግዜ ንክስራሕ ዘኽእለና ኣቕሚ ሓሳብ እዩ ካልኦት ከተማታት ክልል እውን ካብ አዲስ አበባ ተመክሮ ብምውሳድ ብትግሃት ክሰርሑ ከም ዝግባእ ኣይተ ኣደም ፋራሕ ገሊጾም የአዲስ አበባ ከተማ አስተዳደር የሰራውን ምርጥ ስራ በአግባቡ ቀምሮ ምምሕዳር ከተማ አዲስ አበባ ዝሰርሑ ምሩጽ ስራሕ ብዝግባ ኣዋዲዱ ኣብ ቀጻሊ ኣብ ከተማ አዲስ አበባ ንዝሰርሖን ኣብ ክልላት ከተማታት ንዝሰርሑ ስራሕቲ ንክሕግዝ ብዝግባ ምውዳብ የድሊ ኣብ ዝዑደት ዝተሳተፎ መራርሓታት እውን ካብ ዝተፈላለዩ ክልላት ዝመጹ እዮም ብምዃኑ ካብዚ ብዝረኸብዎ ተመክሮ ናብ ከባቢኦም ወሲዶም ኣቕሞም ብልፈቐዶ መንገዲ ስራሕቲ ልምዓት ኮሪደር ከስፋሕፍሑ ትጽፊት ይግባእ ኣብ አዲስ አበባ ዝተወገነ ፕሮጀክት ኮሪደር ልምዓት ኣብ ኩለን ከተማታት ክልል ምትግባር ከም ዝግባእ እውን ተገሊጾም
زينا عداقام سبهافتي حبرات عرب إمارات أب إثيوبيا إنفست نخجبرو تعويض قريبو سبهافتي حبرات عرب إمارات أب إثيوبيا إنفست نخجبرو يسرح كم زلو أب دبي سمين أمريكان أمباسادر أكليلو كبدا قليصوم أمباسادر أكليلو بحلفتي سراح كوربوريشن لمعات باركات اندستري مس تمرح لوخ ذاتيوم مكتل فصامي سراحتي كوربوريشن أيت زمن جندين أب باركات اندسترين زوانت نقدي دريداوان بزعبا زلو عدلاتن أماراتستاتن إنفستمنت زتأمت مبرهبهم أمباسادر أكليلو كبدا بقدوم تي كوربوريشن إنفستمنت نمسحاب ببخابيو زتخفافل الديسك بموداب زقبر من قصقاسن زوهاب سلوت قلقالوتن معبالي إنفستمنت العلقدة كم زلو قليصهم حزرمانا بزينا وطايق سقر بريطانيا بغازا تطوم بالتخصي نخقبر صاوعي تقريبا